لومي ድማ ብ 2015 ዝተፈነወ ሳን አንድረስ ዝተባህለ ፊልም ሒዘልኩም መጽእ ኣለኹ። ነዛ ፊልም ከም ትፈትውዋ ይጠራጠረን። ነዛ ቪድዮ ላይክ ከምኡውን ቻናልና ሰብስክራይብ ምግባሮም ኣይረስዑ። ናብ ፊልምና ክወስደኩም። እዚ ፊልሚ ኣብ ኣሜሪካ ናይ ካሊፎርኒያ ግዛት ብደቡባዊ ኣንፈት ዝርከብ ሽንጥሮታት እናረኣየ ይጅመር። ኣብዚ ኸባቢ ኣብ ዝርከብ መንገድታት ድማ ሓንቲ ጓል መኪና እናዘወረት ሰላማዊ ጉዕዞ ክትገብር ከላ ካብዚ መጽኡ ዘይተባህለ እምኒ ነታ ናይ መኪና መስትያት ይሃርሞ። ከምኡ ድማ ኣብቲ ልዕሊ መንገዲ ዝርከብ ከረን ብምፍርራስ ነታ መኪና ይሃርማ። እታ መኪና ድማ መንገዲ ስሒታ ናብ ጸድፊ ተኣቱ። እናተገላበጠት ድማ ናብቲ ጸድፊ ንቑልቁል ትወርድ። እታ ጓል ድማ ዝኸፍአ ጉድኣት ይበጽሓ። ኣብ መንጎ ድማ እታ መኪና ኣብ ጫፍ እምኒ ደው ትብል። ኣብታ መኪና ዝነበረት ጓል እውን ብሂወት ከም ዘላ ይርአ። እታ ጓል ድማ ናብ ደገ ምስ ትምልከት እታ መኪና ኣብ ኣፍ ጸድፊ ከም ዘላን ብቑሩብ ምንቅስቓስ ድማ እታ መኪና ክትወድቕ ከም ትኽእልን ትግንዘብ። ብኻሊእ መልክዑ ድማ ሬይ ዝተባህለ ናይ ሓደጋ ግዜ መውፅኢ በዓል ሞያ ምስ መሳርሕቱ ብምዃን ብሄሊኮፕተር ናብቲ ሓደጋ ዝተፈጠረሉ ከባቢ ይመጹ። ናይቶም በዓል ሞያታት ስራሕ ዝቐርጽዎ ጋዜጠኛታት ድማ ምስኦም ይረኣዩ። ናብቲ ሓደጋ ዝተፈጠረ ቦታ በጺሖም ድማ እታ መኪና ይረኽብዋ። ነታ ጓል ድማ ብቴሌፎን ንኽትሃድእን ንኸይትንቀሳቐስን ይነግርዋ። ሽዑ ድማ እታ መኪና ምንቅስቓስ ትጅምር። እታ ጓል እውን ኣዝያ ስለ ዝፈርሓት ምእዋይን ምብካይን ትጅምር። እቲ ቦታ ንስርሖም ዝምችዋላ ይምበር። ሬይ ነታ ሄሊኮፕተር ብጥበብ ናብቲ ሽንጥሮ ብምእታው ኣብ ኣየር ጠጠው የብላ። ብምቕጻል ድማ መሳርሕቱ ናብቲ መኪና ምእንቲ ክወርድ ገመድ ይዕጣ። ናብታ መኪና እውን ይወርድ። ናብታ መኪና ምስ በጽሐ ድማ እታ ጓል ነቲ በዓል ሞያ ንምሓዝ ትንቀሳቐስ። ሽዑ ድማ እታ መኪና ሸታሕ ምባል ትጅምር። እቲ በዓል ሞያ ድማ ብቕልጡፍ ናብ ትሕቲ መኪና ብምእታው በቲ ዝመጸሉ ገመድ ይኣስራ። ኮይኑ ግን ኣብ ዝቕጽበት እታ መኪና ሸታሕ ብምባል ኢዱ ዘቐጠቶ። እታ ሄሊኮፕተር ድማ ብሰንኪ እቲ ገመድ ሚዛና ክትስሕት ትጅምር። ሬይ እውን ሽዑ ናብታ መኪና ንምውራድ ገመድ ይዕጣ። እታ ሄሊኮፕተር እውን ትኪ ከተውፅን ክትበላሸን ትጅምር። ሬይ ድማ ናብታ መኪና ብምውራድ ናይታ መኪና በሪ ብምግንጻል ነታ ጓል ካብታ መኪና የውፅኣ። እቲ መሳርሕቱ ድማ ብድሕሪ እዚ ነቲ ገመድ ካብታ መኪና ይፈትሖ። ሽዑ እታ መኪና ጥራሓ ናብ ጸድፊ ትውርወር። ኩሎም እውን ከይተገድኡ ይተርፉ። ብኻሊእ ወገን ድማ ኣብ ካሊፎርኒያ ዩኒቨርሲቲ ናይ ቴክኖሎጂ ካምፓስ ዶክተር ሄስ ዝተባህለ ተመራማራይ ብዛዕባ ምንቅጥቃጥ መሬት ንተምሃሮ ትምህርቲ ክህብ ከሎ ይረአ። ኣብ ትምህርቱ ድማ ብዓለምና ብበዝሒ ምንቅጥቃጥ መሬት ዘጥቅዖም ከባቢታት ይጠቕሰሎም ነበረ። ካብተን ከባቢታት ሓንቲ ድማ እታ ንሳቶም ዝቕመጡላ ዘለዉ ናይ ካሊፎርኒያ ግዝኣት ከም ዝኾነትን ብተወሳኺ ከዓ እዚ ሓደጋ ካብ ዝፍጠር ነዊሕ ከም ዘቑፀረ ኣብዚ ሕጂ እዋን ናይ ምግጣም ዕድል ከም ዘለዎም ይነግሮም። ዶክተር ሄስ ነቲ ትምህርቱ ምስ ወድአ ኣብ ቢሮኡ ተቐሚጡ ከሎ ዶክተር ፓርክ ብቕልጡፍ ናብኡ ይመጽእ። ብኮምፒተሩ ገይሩ ድማ ኣብ ከባቢኦም ዝርከብ ሓደ ግለሰብ ኣብ ዝነብረሉ ስፍራ ብዝነኣሰ መጠን ናይ መሬት ምንቅጥቃጥ ከም ዝተረኣየ ይነግሮም። ሽዑ ድማ ነቲ ቦታ ንምርኣይ ብምውሳን ይትስኡ። ብኻሊእ ወገን ድማ ሬይ ብመኪንኡ ናብ መንበሪ ገዝኡ በጺሑ ክኣቲ ከሎ ይርአ። ከምኡውን ምስ ጓሉ ብሌክ ብቴሌፎን ክዕልል ከሎ ንሪኦ። ብሌክ ኣብ መንጎ ዕላሎም ኣብ ገዝኡ ኣቕሓ ከም ዝረስዓትን ክትወስዶ ከም ትመጽእን ትነግሮም። ኣብ መንጎ ድማ ሬይ ኣብ ገዝኡ ተቐሚጡ ንዝረኸቦ ፖስታ ብምኽፋት ይሪኦ። ኣብ ውሽጡ ድማ ናይ ሓዳር ፍትሕ ወረቐት ብምርካቡ ይሓርቕ። ካብዚ ብምቕጻል ናብ ናይ ጓሉ ክፍሊ ብምኻድ ነቲ ዝረስዓቶ ኣቕሓ ይረኽቦ። እቲ ኣቕሓ እውን ብሞት ዝሰኣንዋ ምንኣስ ሓፍታን ናይ ሬይ ካልአይቲ ጓሉን ስእሊ ከም ዝኾነ ይምልከት። ሄስን ፓርክን ድማ ኣብቲ ናይ ግድብ ቦታ በጺሖም ኣብቲ ቦታ ጽንዓት ምግባር ይጅምሩ። ኣብ መንጎ ድማ ሃንደበታዊ ናይ መሬት ምንቅጥቃጥ ይፍጠር። ዶክተር ሄስ እውን ናይ ጽንዓት መግበሪኡ ብምሓዝ ናብ መሬት ይወድቕ። ካብቲ ዝወደቆ ተላዒሉ ድማ ነቶም ኣብኡ ዝነበሩ ሰባት ንኽሃድሙ ይሕብሮም። እቲ መሳርሕቱ ድማ ኣብቲ ውሽጢ እቲ ግድብ ኣብ ዝርከብ ክፍሊ ብምንባሩ ንኸምልጥ ናብ መሳልል ምውፃእ ይጅምር። እቲ ግድብ ድማ ኣብዚ እዋን እዚ ምንቅስቓስን ምፍርራስን ይጅምር። ፓርክ ድማ ነቲ መሳልል ብምውፃእ ምህዳም ይጅምር። ኣብዚ ሰዓት ግን እቲ ግድብ ብቕልጡፍ ክፈራርስ ይጅምር። ፓርክ ክጎይ ከሎ ሓንቲ ዝወደቐት ቆልዓ ይርኢ። ናብኣ ብምኻድ ድማ ሒዝዋ ክጎይ ይጅምር። እቲ ግድብ እውን ኣብ ትሕቲ እግሩ ምፍርራሱ ይቕጽል። ንኸምልጥ ቁሩብ ምስ ተረፎ ድማ ተዓንቂፉ ይወድቕ እሞ ነታ ዝሓቖፋ ቆልዓ ናብ ሂስ ብምድርባይ ንባዕሉ ወዲቑ ይተርፍ። እግሩ ከም ዝተጎድአን ክትስእ ከም ዘይኽእልን እውን ይርዳእ። ሄስ ቀሪቡ ክሕግዞ ምስ በለ ድማ ብፍጹም ናብኡ ከይቐርብን ክሕግዞ ከም ዘይኽእልን ይነግሮ። ሽዑ ድማ እቲ ግድብ ሙሉእ ንምሉእ ይፈርስ። ፓርክ እውን ሂወቱ ይስዕን። ከምኡ ድማ ሬይ ጓሉ ናብ ዘላትሉ በፂሑ ካብ መኪና ምስ ዝወርድ ናብ ቴሌፎን ሜሴጅ ይለኣኾ። ናይ መሬት ምንቅጥቃጥ ከም ዘጋጠመን ቀልጢፉ ክበጽሕ ከም ዘለዎ ድማ ካብቲ መልእኽቲ ይርዳእ። ቀፂሉ ድማ ምስ ጓሉ ብሌክ ብምርኻብ ሰላምታ ይለዋወጡ። እቲ ዝረስዓቶ ናይ ምንኣስ ሓፍታ ስእሊ ድማ ይህባ። ካብዚ ብምቕጻል ነታ ናይ ቀደም ሰበይቱ ኢማ ከምኡውን ሰብኣያ ዳንኤልን ይረኽቦም። ኢማ ድማ ምስ ዳንኤል ምንባር ከም ዝጀመረት ንሬይ ትነግሮ። ሬይ ድማ በዚ ሓሪቖ ናብ ደገ ይወፅእ።
ኢማ ኽተረጋግኦ ዋላ እኳ ተፈተነት መልሲ ከይሃባና መኪንኡ ብምእታው ገዲፍዋ ይኸይድ። ብሌክ ድማ ምስ ዳንኤል ሰብኣይ ኣዲኣ ናብ ቢሮኡ ተኣቱ እሞ ኣብ ናይ ኣጋይሽ መቐመጢ ኮፍ ኢላ ኸላ ምስ ቤሊን ኦሊን ዝበሃሉ ካልኦት ኣጋይሽ ትፋለጥ። ብኻሊእ ወገን ድማ ሄስ ነቲ ዝተፈጠረ ናይ መሬት ምንቅጥቃጥ ኣመልኪቱ መብራህርህ ክህብ ከሎ ንሪኦ። ምስ ተቐድም ክብል ህይወቱ ዝሓለፈ ዶክተር ፓርክ ብምዃን መሬት ምንቅጥቃጥ ቀዲሙ ክትንቢ ዝኽእል መሳርሒ ከም ዝመሃዘ ይዛረብ። ኣብዚ ሰዓት እዚ ናይ ሄስ ተምሃሮ ሃፂፆም ናብኡ ይመፁ እሞ ሓደሽቲ ናይ መሬት ምንቅጥቃጥ ሓደጋታት ይፍጠሩ ከም ዘለዉ የርእይዎ። ነዚ ሓበሬታ ኣመልኪቱ ድማ ኣብ ካርታ ስልሒት የስልሕ። በቲ ስልሒቱ መሰረት ድማ ከተማኦም ብዝለዓለ ናይ መሬት ምንቅጥቃጥ ከም ትውቃዕ ይርዳእ። ኣዝዩ እውን ይድንገጽ። ብኻሊእ ወገን ድማ ኢማ ምስ ሓፍቲ ኣፍቃሪኣ ምሳሕ ንኽበልዓ ኾፍ ብምባል ክዕላ ኸለዋ ይርአ። ኣብ መንጎ ዕላለን ድማ ሬይ ናብ ኢማ ይድውል። ንዑ ንምውቃዕ ድማ ተላዒላ ትንቀሳቐስ። ሬይ እውን ሄሊኮፕተር ክበርር ከሎ ንዕዘብ። ሽዑ ንሽዑ ድማ ኣብቲ ኢማ ዘላትሉ ሬስቶራንት መሬት ምንቅጥቃጥ ይጅምር። እቲ ሓደጋ ድማ እናወሰኻ ስለ ዝኸደ እቲ ቦታ ምፍርራስን ምንዋፅን ይጅምር። ሬይ ድማ በቲ መስኮትን ደገ ምስ ዝምልከት ሓደጋታትን ክፍጠሩ ይርኢ። ሽዑ ድማ ንኢማ ብቕልጡፍ ናብቲ ጫፍ ናይቲ ህንፃ ንኽትወፅእ ብሄሊኮፕተር ከም ዝወስዳን ይሕብራ። ብኻሊእ ወገን ድማ ዶክተር ሄስን ጋዜጠኛታትን ናብ ትሕቲ ጣውላ ብምእታው ይሕብኡ። በቲ ዝመሃዝዎ መሳርሒ ድማ እዚ ምንቅጥቃጥ መሬት ካብቲ ቅድም ብሜቲ ቅጽፊ ከም ዝውስኽ ይግንዘብ። ከምኡውን ስፍሓቱ ዝለዓለ ከም ዝኸውንን ካብታ ከተማ ሓሊፉ ንኻልኦት ከተማታት ከም ዝነክእን ይርድኡ። ብኻሊእ ወገን ድማ ዳሊን ብሌክን ናብ መኪናን ክኣትዉ ይርአ። ኣብቲ ቅጽበት ድማ እቲ ናይ መሬት ምንቅጥቃጥ ንሶም ኣብ ዘለውሉ ቦታ ይጅምር። ዳንኤል ድማ ንኣውቲስትኡ ብቕልጡፍ ካብቲ ናይ መኻይን መዕረፊ ንኸውፅኦም ይእዝዞ። ንሱ እውን ብናህራ ካብቲ ቦታ ይነቅል። ሽዑ ናብ መውፅእ ክበፅሑ ቁሩብ ምስ ተረፎም ድማ ኣብ ቅድሚኦም እቲ ቦታ ይድህመስ እሞ ናብ ታሕተዋይ ክፍሊ እቲ ህንፃ ይኣትዉ። እታ መኪና እውን ናብ መንደቕ ተላጊዓ ጠውጠው ትብል። እቲ ኣውቲስታ ንኽወፅእ ክፍትን ከሎ ድማ እቲ ህንፃ ፍርስረስ ነቲ ኣውቲስታ ይፀቕጦሞ ህይወቱ ይሓልፍ። ብድሕሪ እቲ ኣውቲስታ ዝነበረት ብሌክ እውን እግራ ኣብቲ ናይ ሹፌር ወንበር ተፀቒቱ ምንቅስቓስ ይኣብያ። ዳንኤል ክሕግዛ ዋላ እኳ ተፈተነ፣ ክፀዓኸኣሉ ግን ኣይከኣለን። ሽዑ ንሽዑ ድማ ዝሕግዛ ሰብ ከም ዘምፅእ ነጊርዋ ይኸይድ። ናብ ላዕለዋይ ደብሪ ምስ ደየበ ድማ ንሓደ ናይ ሓለዋ ሰራሕተኛ ይርኢ እሞ ሓገዝ ንምሕታት ክቐርቦም ክብል ከሎ ካብቲ ህንፃ ዝተዳህመሰ እምኒ ብሃንደበት ይዘቕጦ። ዳንኤል ድማ ብዝለዓለ ድንጋጸ ምስቶም ኣብኡ ዝነበሩ ሰባት ናብ ደገ ይወፅእ። ኮይኑ ግና ዳንኤል ሓገዝ ክሓትት ከሎ ሰሚዖምዎ ዝነበሩ ቤንን ኦሊን ንብሌክ ንምሕጋዝ ናብ ውሽጢ ይኣትዉ። ከምኡውን ሬይ ሰበይቱ ኢማ ናብ ዘላቶ ብቕልጡፍ በሪሩን ክኸይድ ይርአ። ኣብ መንገዲ ድማ ሆሊውድ ዝብል ጽሑፍ ክፈራርስ ከሎ ይምልከት። ሎስ አንጀለስ ከተማ ድማ ኣብ ኩሉ ከባቢታታ ህንፃታታ ክወድሙን መንገድታታ ከዓ ክፈርሱን ከምኡውን ብዙሓት ሰባት ክሞቱን ይርአ። ኢማ ኣብ ዘላቶ ሬስቶራንት ድማ ሰባት ይጓየዩ ነበሩ። ኢማ ንኽተምልጥ ብምባል በሪ ምስ ከፈተት እቲ ክፍሊ ተዳህሚሱ እቲ በሪ ጥራሕ ይቐሪ። ኢማ ድማ ብድንጋጸ ናብ ውሽጢ ትምለስ እሞ ኣብቲ ሬስቶራንት ድማ ሓዊ ይባራዕ። ናይቲ ሬስቶራንት ኮኮ ድማ ብሓዊ ይነድድ። ኢማ ነቶም ሰባት ናብቲ ጫፍ ናይቲ ህንፃ ንኽወፁ ትነግሮም። ናብ ላዕሊ ዘውፅእ ደረጃ ድማ ምድያብ ትጅመር። እቶም ሰባት ግና ንመኽራ እዝኒ ብዘይምሃብ ናብ ታሕትን ክወርዱ ትምልከት። ኮይኑ ግና ኢማ ናብቲ ልዕሊ ህንፃ ብቕልጡፍ ትወፅእ። ይኹን እምበር ሽዑ እቲ ጠጠው ዝበለትሉ ቦታ ተዳህሚሱ ናብ ታሕተዋይ ደብሪ ትምለስ። በዚ እውን ጉድኣት ይበፅሓ። ኮይኑ ግና ተስፋ ብዘይ ምቑራፅ ካብቲ ዝነበረቶ ብምትሳእ ብዝፈራረሱ ኣእማን ጌራ ናብ ላዕሊ ትወፅእ። ሽዑ ንሽዑ ድማ ሬይ ኣብቲ ቦታ ተረኺቡ ይምልከታ። ነቲ ሄሊኮፕተር ናብ ኢማን ክቐርብ ከሎ ድማ ሃንደበታዊ ናይ ሓዊ ምፍንዳእ ይፍጠር። ሬይ ድማ ናብታ ሄሊኮፕተር ምእንቲ ክትድይብ ገመድ ይድርብየላ። ኢማ እውን ነቲ ገመድ ንምሓዝ ብናህር ምጉያይ ትጅምር። እቲ ህንፃ እውን ብድሕሪታ ይድህመስ ነበረ። ኮይኑ ግና ንቑሩብ ዘሊላ ነቲ ገመድ ብምሓዝ ትተርፍ። ሽዑ ንሽዑ ድማ እቲ ህንፃ ምሉእ ንምሉእ ይፈርስ። ሬይ ድማ ነቲ ገመድ ብምስሓብ ናብታ ሄሊኮፕተር የእትዋ። ናብቲ ዘብረሉ ቦታ ብምሕላፍ ድማ እቲ ሄሊኮፕተር ከብራ ምስ ትፍትን እታ ሄሊኮፕተር ሚዛን ብምስሓት ክትዘውር ትጅምር። ንቑሩብ ድማ ምስ ካሊእ ዝፈረሰ ህንፃ ካብ ምልታም ትተርፍ። ማዕጾዓ እውን ይስበር። ኮይኑ ግና ሬይ ነታ ሄሊኮፕተር መሊሱ ሚዛን ንኽትሕዝ ይገብራ። ካብቲ ከባቢ እውን ብሰላም የምልጡ። ብኻሊእ ወገን ብሌክ ናብ ኣቦኣ ትድውል እሞ ነታ ቴሌፎን ምስ ተቐበላ ኔትወርክ ይቆራረጾ። ሬይ ድማ ናብ ኢማ ብምርኣይ ንብሌክ ከም ዘድሕንዋ ቃል ይኣትወላ። ብሌክ ናብ ዘላቶ መኪና ተወሳኺ ፍርስራስ ይወድቕ። ቤንን ኦሊን ድማ ብሌክ ናብ ዘላትላ መኪና ይበጽሑ። ንብሌክ ተቐይጥዋ ንዘሎ ነገር ብሓፂን ክሳድድዎ ዋላ እኳ ተፈተኑ። ኮይኑ ግና ኣይተሳኽዐሎም። ተወሳኺ ፍርስራስ ናብታ መኪና ምውዳቑ እውን ይቕጽል። ቤን ናብ ድሕሪታ ብምኻድ ነቲ ናይ መኪና መቐመጢ የኸፍቶ። ናብቲ ዝረኸቦ ክሪክ ብምትሓሓዝ ድማ ነቲ ዝወደቐ ገዚፍ ሓፂን ንምልዓልን ትፍትን። እቲ ዝረኸቦ ክሪክ ሓፂን ብምዃኑ ተወሳኺ ቦታ ንምርካብ ድማ ናይታ መኪና እግሪ ጎማታት የንፍሶም። በቲ ዝተፈጠረ ትሑት ምባል ድማ እቲ ብረት ቅድሚ ምውዳቑ ንብሌክ ካብ መኪና ኣጎቲቱ የውፅኣ። ሽዑ ንሽዑ ድማ እቲ ብረት ነታ መኪና ይፀቐጣ። ብኻሊእ ወገን ዶክተር ሄስ ነቲ መሳርሒ ብምጥቃም ትንተና ክገብር ከሎ ይርአ።
ኮምፒውተሩ ተጠቒሙ ድማ ስልሒታቱ ምስ ስልሓት መሬት ምንቅጥቃጥ ከም ዘይተወድአን ገና ተወሳኺ ምንቅጥቃጥ ከም ዝህሉን ይርዳእ። ብቕልጡፍ ናብታ ጋዜጠኛ ብምኻድ ድማ ቀልጢፋ ንሰባት ንኽተፈልጥን ክጥንቀቑ ከም ዘለዎምን ይገልጽ። ብሓንሳእ ብምዃን ድማ ናብ ናይ ዩኒቨርሲቲ ሚድያ ክፍሊ ይኣትዉ። ናይ ኮምፒውተር ፍልጠቶም ተጠቒሞም ድማ ናይቲ ሃገር ናይ ቴሌቪዥን ጣብያታት ብምጥላፍ ናይ ባዕሎም ስራሕ ንኽመሓላለፍ ይገብሩ። ኣብቲ ፕሮግራም ድማ ዶክተር ሄስቲ ምንቅጥቃጥ ገና ከም ዘይብቅዐ ኣብቲ ቅድሚ ሕጂ ዝተፈጠረ ንላዕሊ ዝብእሲ ይመጽእ ከም ዘሎን ኣዝዩ ከቢድ ከም ዝኸውንን ከምኡ እውን ኣብ ካሊፎርንያ ዝተለዓለ ምንቅጥቃጥ መሬት ክሳብ ምብራቕ ኣሜሪካ ከም ዝበጽሐን ይርዳእ። ኣብ ካሊፎርንያ ንዝነብሩ ሰባት ድማ ብቕልጡፍ ንኽወፁ ይሕብር። ብሌክን መሓዙታን ድማ ካብቲ ህንፃ ምውፃእ ክኢሎም ክጎዩ ከለዉ ይርአ። ብቕልጡፍ ድማ ናይ ኤሌክትሮኒክስ መሸጢ ብምድላይ ይኣትዉ። ኣብ ውሽጢ ድማ ቴሌፎን ኣሊሾም ምስ ረኸቡ ብሌክ ናብ ኣቦኣ ናብ ረይ ትድውል። እቲ መስመር ተራኺብሎም ድማ ይራኸቡ። ብሌክ ድማ ንኣዲኣ ኢማ ዳንኤል ገዲፍዋ ከም ዝኸደ ትነግራ። ኢማ እውን ብናይ ኣፍቃሪኣ ተግባር ትሓርቕ። ብሌክ ድማ ወሲኻ ኣበይ ከም ዘለዉ ትሕብሮም። ረይ ከዓ ኣብቲ ከባቢ ብርኽ ዝበለ ቦታ ብምድላይ ኣብኡ ንኽጸንሕዎም ይነግራ። ካብዚ ብምቕጻል ቤት ናብ ስድርኡ ይድውል። ኢማ እውን ብተመሳሳሊ ናብ ናይ ዳንኤል ቴሌፎን ትድውል። ኮይኑ ግና ስለ ዘይተሳኽዐላ ናብ ድምፂ መቐመጢ ይተሓላለፍ። ኢማ ድማ ንዳንኤል ናይ ቁጣን ሕርቃንን መልእኽቲ ተቐምጠሉ። ብኻሊእ መልክዑ ድማ ዳንኤል ብሂወቱ ከም ዝተረፈ ይርአ። ምስ ካልኦት ሰባት ብምዃን ናይ ድኻም ጉዕዞን ክጓዓዝ ብሃንደበት ኣብ ቅድሚኦም ዝነበረ ዓብዪ ህንፃ ምፍርራስ ይጅምር። እቶም ሰባት ድማ ንሂወቶም ንምትራፍ ምጉያይ ይጅመሩ። ኩሎም ድማ ዝሕብኡሉ ፀግዒ ብምድላይ ይሕብኡ። ዳንኤል እውን ንሓደ ፀግዒ ሒዙ ዝነበረ ሰብኣይ ብጉልበት ካብቲ ቦታ ብምድፋእ ኣብቲ ናይ ሰብኣይ ቦታ ይጽጋዕ። ሽዑ ንሽዑ ድማ ናይቲ ሓደጋ ናይ ኣየር ፀቕጢ ብምምጻእ ነቲ ሰብኣይ ሒዝዎ ይኸይድ። ብኻሊእ ወገን ረይን ኢማን ናብ ብሌክ ዘላቶ ከባብን ክበጽሑ ንምልከት። ኣብቲ ከባቢ ድማ ዝለዓለ ባርቕ ክፍጠር ከሎ ይምልከቱ። ኣብዚ ሰዓት ብሃንደበት ንሄሊኮፕተሮን ከቢድ ምብልሻው ይገጥማ። ረይ ድማ እቲ ሄሊኮፕተር ሞተራ ከም ዝተበላሸየን እቲ ሄሊኮፕተር ከም እትወደቕን ይርዳእ። ዝተፈላለዩ ናይ በረራ ስልትታት ተጠቒሙ ድማ ናይቲ ሄሊኮፕተር ቅልጣፈን ብራኸን ንምቕናስ ይፍትን። እቲ ዝተጣበቦ ሜላ እውን ጽቡቕ ይሰርሐሉ። ኮይኑ ግና እቲ ሄሊኮፕተር ምስ ዝተተኸለ ፓሎ ብምግጫይ ሚዛና ትስሕት። ረይ እውን ክንዲ ዝከኣሉ ንኽቆጻጸራ ይፍትን። እቲ ሄሊኮፕተር ድማ ናብ ሓደ ፎቕ ብምእታው ናብቲ ናይ ክዳን መሸጢ ክፍሊ ተእትዎ። ረይን ኢማን ድማ ጉድኣት ከይበጽሖም ይተርፉ። ብቕልጡፍ ተተሓሒዞም ድማ ናብ ደገ ይወፁ። ኣብ ደገ ድማ ሰባት ክጓዩን መሸጢ ቦታታት ክዘርፉን ከለዉ ይምልከቱ። ረይ ሓደ መኪና ደው ኣቢሉ ዝሰርቕ ሰብ ይርኢ። ሓቢሮም ድማ ናብታ መኪና ይኸዱ። ናብኣ ብምኻድ ድማ ነታ መኪና ብዘይቆልፈ ንምልዓል ይፍትን። ኣብዚ ሰዓት እዚ እቲ ወዲ ብድሕሪቱ መፂኡ ሽጉጥ የጸግዐሉ። ረይ ድማ ቀሲሉ ናብ ድሕሪት ይምለስ። ኮይኑ ግና ብሃንደበት ነቲ ሰብኣይ ብምህራም ንሽጉጡ ይሕድጎ። ብድሕሪ ነታ መኪና ወሲኖም ናብ ብሌክ ጉዕዞኦም ይጅምሩ። ኣብ መንገዲ ድማ ሓገዝ ዝልምኑ ሰባት የጋጥምዎም። ረይ ግና ሱቕ ኢሉ ይሓልፎም። ኢማ ድማ ብቁጣዕ ትምልከቶም። ኣብ መንገዶም ድማ ሓደ ዓብዪ ጸድፊ የጋጥሞም። ኣብቲ ከባቢ ድማ ነቲ መንገዲ ሓዊሱ ዓብዪ ናይ መሬት ምስንጣቕ ከም ዘጋጠመ ይርአ። መማረፂ ስለ ዘይነበሮም ድማ ናብ ድሕሪት ይምለሱ። ካዶ ከለዉ ዘጋጥምዎም ሰባት ድማ ይረኽብዎም። ረይ ድማ ካብታ መኪና ብምውራድ የዘራርቦም። እቲ ሰብኣይ ናይ ፓይለት ክዳን ተኸዲኑ ስለ ዝረኣዮ ሓደ ሓሳብ ይመጸሉ። ብምዃኑ እውን ብሓንሳእ ብምዃን ናብቲ ከባቢ ናብ ዝርከብ ናይ ኣየር መዕረፊ ይበጽሑ። ረይን ኢማን ድማ ኣብቲ ቦታ ነቶም ሰባት ነታ መኪና ይህብዎም። እቶም ሰባት ድማ ኣመስጊኖምዎም ይኸዱ። ረይን ኢማን ድማ ኣብቲ መዕረፊ ኣየር ነስ ዝበለት ኣውሮፕላን ጠጠው ኢላ ይርእዋ። ኣብቲ ኣውሮፕላን ብምእታው ድማ ንኽትንቀሳቐስ ይዳለዉ። ኣብ መንጎ ድማ ረይ ናብ ኢማ ብምጥማት ናይ ሓደሮም ምፍራስ ምኽንያት ንሱ ከም ዝኾነን ካልአይቲ ጓሎም ድሕሪ ምማታ እውን ከም ተቐደሙን ምዃን ከም ዝኣበዩን ይዛረባ። ቀፂሉ እውን ንጓሎም ከድሕና ስለ ዘይከኣለ ዓብዪ ጣዕሳ ከም ዘለዎን ብምብርህራህ የቕረይታ የሓታ። ኢማ ድማ ጓሎም ዝሞተት ብናቱ ጥፍኣት ከም ዘይኮነን መጣዓሱ ደው ንኸብልን ብምዝራብ ተጸናንዖ። ብኻሊእ ወገን ብሌክ ቤንን ኦሊን ምስ ካልኦት ብሂወት ዝተረፉ ሰባት ኮይኖም ክጓዓዙ ከለዉ ይረአዩ። ክጓዓዙ ከለዉ ድማ ብሌክ ናይ ሓዊ ሓደጋ መኪና ትምልከት። ናብታ መኪና ቀሪቦም ድማ ናይ ሓደጋ ግዜ ሳጥን ይረኽቡ። እቲ ሳጥን ከፊቶም ድማ ውሽጡ መራኸቢ ሬድዮን ዝተዓሸገ ምግብን ይረኽቡ። ቤን ብርሕቐት ናብቲ ዝኸድዎ ዘለዉ ህንፃ ይምልከት። እቲ ህንፃ ድማ ብሓዊ ተተሓሒዙ ይነድድ ከም ዘሎን ናብ ልዕሊኡ ክወፁ ከም ዘይኽእሉን ይርዳእ። ንብሌክ እውን የረድኣ። ቀፂሎም ድማ እቲ ካሊእ ልዕል ዝበለ ቦታ ብተጸራረ ወገን ዘሎ ኸረን ምዃኑ ይርድኡ። ብርሕቐት ድማ ነቲ ብራኸ ይምልከቱ። ኣንፈቶም ቀይሮም ድማ ናብኡ ምጉዓዝ ይጅምሩ። ብኻሊእ ወገን ረይን ኢማን ብኣውሮፕላን ብምግባር ናብ ጓሎም እናኸዱ ይርአ። ብሌክ ናብ ዘላትሉ ቦታ በፂሖም ድማ ናይ ኣየር መዕረፊ ቦታ ይደልዩ። በፂሖም ድማ ነቲ መዕረፊ ኣየር ካብ ጥቕሚ ወፃኢ ከም ዝኾነ ነቲ ኣውሮፕላን ክትዓርፍ ከም ዘይኽእላን ይርድኡ። ሽዑ ረይ ተስዮ ኣብቲ ኣውሮፕላን ዝነበረ ፓራሾት ይዕጠቕ። እንኮ መማረፂኦም ከም ዝኾነ ድማ ንኢማ ይነግራ። ኣብ ኢማ እውን ፍርሓት ይንበብ። ንኢማ ድማ ምስቲ ፓራሾት ተተሓሒዙ ይኣስራሞ። ካብቲ ኣውሮፕላን ብሓንሳብ ይዘሉ።
ድሕሪ ቁሩብ ደቓይቕ ድማ ብሓደ ዓብዪ ስታድየም ይዓርፉ። ኣብዚ ሰዓት እቲ ናይ መሬት ምንቅጥቃጥ ዳግማ ይፍጠር። ዶክተር ሄሰን እታ ጋዜጠኛን ድማ ሓጆም ብቕልጡፍ ናብ ትሕቲ ጣውላን ክኣትዉ ይረኣዩ። ኣብቲ ቢሮ ዝነበሩ መሳርሕቶም ድማ ኣብቲ ትሕቲ ጣውላ ኣትዮም ይሕብኡ። ብኻሊእ መልክዑ ድማ ብሌክን ቤንን ኦሊን ኣብ መንገዲ ከለዉ ምንቅጥቃጥ መሬት ይፍጠር፣ ናብ መሬት እውን ይወድቁ። ኣብዚ ሰዓት እቲ ምንቅጥቃጥ ነታ ከተማ ከፍርሳን ከውድማን ከሎ ይርአ። ኣብቲ ዝወደቑሉ ተሲኦም ድማ ንምጉያ ይፍትኑ። ካብ መንጎኦም ድማ ቤን ደኺሙ ናብ መሬት ይወድቕ። ካብቲ ዝወደቆ ድማ ናይ መስተዋት ስባር ናብ እግሩ ይሽኳዕ እሞ ጉድኣት ይበጽሖ። ኦሊ ነዚ ምስ ረኣየ ንኸልዕሎ ክኸድ ምስ በለ ካሊእ ንባዕሉ ከይግዳእ ሒዛ ተትርፎ። በዚ ምኽንያት ድማ ኦሊ ምብካይ ይጅመር። እታ ከተማ ሙዳማ ቀጸለት። ከምኡውን ህንጻታት ክወድቁን መንገድታት ክፈርሱን ድልድላት ክፈራርሱን ይርአ። እቲ ውቅያኖስ ድማ ምንዋጽ ይጅመር። ርያ ኣብ ከባቢኦም ዕግርግር ናብ ዝብሉ ሰባት ብምቕራብ ኣብቲ ስታድየም ንኽኸዱ ይሕብሮም። ኣብ መንገዶም ድማ ተጐዲኣ ዝወደቐት ቆልዓ ብምርካብ ሓቒፍዋ ናብቲ ስታድየም ምጉያ ይጅመር። ኩሎም ድማ ናብ ትሕቲ ስታድየም ዘሎ መንደቕ በፂሖም ይሕብኡ። እቲ ናይ መሬት ምንቅጥቃጥ ደው ምስ በለ ድማ ሬይ ኤማን እቶም ሰባትን ከይተጎድኡ ይተርፉ። ቀፂሉ ድማ እቲ ከባቢ ብመኪና ኾነ ብእግሪ ዝኽይድ ከም ዘይኮነ ይዕዘብ። እንኮ መመረፂኦም ድማ ብማይ ኣቢሎም ምኻድ ከም ዝኾነ ይገልጽ። ኣብ ከባቢኦም ድማ ጀልባ ረኺቦም ጉዕዞኦም ይቕጽሉ። ብሌክን ኦሊን ድማ ንቤን ካብ ዝወደቐሉ ኣልዒሎም ንኽቕመጥ ይሕግዝዎ። ብሌክ ድማ ነቲ ዝወቅኦ ስባር መስተዋት ብምውፃእ ነቲ ቁስሉ ተኣስረሉ። ብኻሊእ ወገን ዶክተር ሄሰን መሳርሕቱን ተኣኪቦም ነቲ ዝምርምር መሳርሒ ይርእይዎ። ነቲ ውፅኢት ምስ ዝርዩ ድማ እቲ ዝተፈጠረ ናይ መሬት ምንቅጥቃጥ ኣብ ዓለም ክሳብ ሕጂ ካብ ዝተረኣዩ ዝኸፍአ ከም ዝኾነ ይግንዘቡ። ሬይን ኤማን ድማ በታ ጀልባ ጉዕዞኦም ወዲኦም ይወርዱ። ብርሕቐት ድማ ምስ ብሌክ ዝተቋጸረሉ ህንጻ ብሓዊ ኸነድድ ከሎ ይርዩ። ሬይ ድማ ብሌክ ናብ ካሊእ ቦታ ክትከይድ ከም ትኽእል ይርዳእ። ኣብዚ ሰዓት እዚ ኣብ ዘለውሉ ቦታ ዝነበረ ማይ ብቕልጡፍ ክንቀሳቐስ ከሎ ይዕዘቡ። ሬይ ድማ ማዕበል ይፍጠር ከም ዘሎ ይግንዘብ። ንኸምልጡ ብምባል ድማ ናብታ ዝመጹላ ጀልባ ይኣትዉ። ብሌክ ድማ ናይ ማዕበል መጠንቀቕታ ክወሃብ ከሎ ብዝሓዘቶ መራኸቢ ሬድዮ ትሰምዕ። ሽዑ ንሽዑ ድማ ናይታ ከተማ ናይ ማዕበል መጠንቀቕታ ደወል ይድወል። እቶም ሰባት እውን ነዚ ይሰምዑ። ከምኡውን ብሌክ ኣብቲ ከባቢ ጉድኣት ዘይበጽሖ ህንጻ ትምልከት። ናብኡ ብምውፃእ ድማ ህይወቶም ከትርፉ ብምሕሳብ ናብቲ ህንጻ ጉዕዞኦም ይጅምሩ። ብኻሊእ ወገን ኣብቲ ናይ ማይ ወሰን ብኣማኢት ዝቑጸራ ጀልባታት ንምምላጥ ይንቀሳቐሳ። ብቕድሚኤን ድማ ግዙፍ ማዕበል ክመጾም ከሎ ይርአ። እታ ማዕበል ኣርኪብወን ድማ ነተን ጀልባታት ምግልባጥ ትጅመር። ሬይ ብዓብዪ ጻዕሪ ብታ ጀልባ ገይሩ ናብቲ ናይ ማዕበል ጫፍ ይበጽሕ። ብሃንደበት ድማ ብቕድሚኦም ኣዝያ ዓባይ ናይ ጽዕነት መርከብ ተጋጥሞም። ሬይ ብቕልጡፍ ናይታ ጀልባ ኣንፈት ብምቕያር ንቑሩብ ይተርፍ። ቀፂሉ ድማ ኣብቲ መርከብ ዝነበሩ ኮንቲነራት ምውዳቕ ይጅምሩ። ሬይ ኣንፈት ብምቕያር ድማ ነቶም ዝወደቑ ኮንቲነራት ይሓልፎም። እታ ዓባይ ናይ ጽዕነት መርከብ ድማ ተገላቢጣ ነቲ ናይ ህዝቢ መተሓላለፊ ድልድል ትወድቕ። ኣብቲ ቦታ ዝነበሩ ዳንኤልን ካልኦት ሰባትን ድማ ህይወቶም ይሓልፉ። እቲ ማዕበል ድማ ናብታ ከተማ ኣትዩ ይዕለቕልቓ። ኣብቲ ምንቅጥቃጥ መሬት ንዝተረፈ ኩሉ ድማ ይዕንዮ። ቤንን ኦሊን ብሌክን ድማ ናብቲ ጫፍ ናይቲ ህንጻ ይበጽሑ። ብመስትያት ድማ እቲ ማዕበል ንህንጻታት እናውደቐ ክመጽእ ከሎ ይምልከቱ። ብቕልጡፍ ድማ ኣብቲ ናይ ህንጻ ዓምድታት ይድገፉ። ናብ ዘለውሉ ህንጻ ኣትዩ ድማ ይዕለቕልቖ። ካብ ሓይሊ ዝተላዕለ ድማ እቲ ህንጻ ብታሕቲ ይሰብሮ። ኮይኑ ግን ኣብ ጥቕኡ ናብ ዝርከብ ህንጻ ተደጊፉ ጠጠው ይብል። በዓል ብሌክ ድማ ንኣቑሑታት ቢቖም ብምሓዝ ምስቲ ማይ ክቃለሱ ከለዉ ይረኣዩ። ሬይን ኤማን ድማ ብጀልባኦም ናብታ ከተማ ይኣትዉ። ንብሌክ ንምድላይ ድማ ናብቲ ነዊሕ ህንጻ ንምኻድ ይውስኑ። በዓል ብሌክ እውን ሓሚሶም ናብቲ ደረቕ ቦታ ይመጹ። ብሌክ ድማ ናይ ቤን ቁስሊ ድንን ብምባል ዳሕና ምዃኑ ትዕዘብ። ቤን ድማ ብምስጋናን ንኣድናቖቱ ይገልጸላ። ተቐራሪቦም ድማ ምስዕዓም ይጅምሩ። ኣብዚ እዋን እዚ ኦሊ ናይ ሬይ ጀልባ ብርሕቐት ይምልከታ። ንብሌክን ቤንን ድማ ጸዊዑ የርእዮም። ሽዑ ንሽዑ ድማ ዋዒሎም ብምጽዋዕ ነቲ መስትያት ምህራም ይጅምሩ። ኮይኑ ግና ድምፆም ከይተሰምዐ ይተርፍ። ብሌክ ግና ኦሊ ናይ ሌዘር መብራህቲ ሒዞ ከም ዝነበረ ትዝክር። ምስ ሓተተቶ ድማ ኣብ ጅቡኡ ይረኽቦ። ነቲ መብራህቲ ብምብራህ ድማ ናብ በዓል ሬይ ምንጽብራቕ ይጅምሩ። ሬይን ኤማን ድማ ነቲ መብራህቲ ብምምልካት ናብ በዓል ብሌክ ምምጻእ ይጅምሩ። ሽዑ ንሽዑ ድማ እቲ ኣብ ደገ ዝነበረ ማይነቲ መስትያት ብምስባር በዓል ብሌክ ንዘለውሉ ቦታ ይዕለቕልቖ። ቤንን ኦሊን ብቕልጡፍ ሓሚሶም ናብቲ ደረጃ ይወጹ። ብሌክ ግና እቲ ማይ ሒዝዋ ክኸይድ ይጅመር። እቲ ማይ መሊኡ ድማ ክሽፍና ይጅመር። ሬይ ናብ ኢማ ብምዛር ብደንቢ ስሒቡ ይስዕማ። ቀፂሉ ድማ ናብቲ ማይ ዘሊሉ ብምእታው ናብቲ ህንጻ ምሕማስ ይጅመር። ሬይ ድማ ብሌክ ናብ ዝጠለቐትሉ ቦታ በፂሑ ይረኽባ። ብቕልጡፍ ድማ ነቲ መስትያት ንምስባር ክፀዓዓር ይጅመር። ቤን ድማ ንኦሊ ናብ ምንም ንኸይንቀሳቐሱ ብምሕባር ናብ ብሌክ ንምኻድ ይለዓል። ኣብዚ ቅጽበት ድማ እቲ ህንጻ ተንሸራቲቱ እቲ ማይ ቤንን ኦሊን ናብ ዘለውሉ ክፍሊ ይኣቱ። ብሌክ በቲ ማይ ተዓፊና ምትንፋስ ትስዕን።
ንዓርሳ እውን ትስሕት ሽዑ ረይ ፃዕሩ ፍረ ረኺቡ እቲ መስትያት ይኽፈተሉ እሞ ናብኣ ብምእታው እናሓመሰ ሒዝዋ ይወፅእ ቤንን ኦሊን ናብ ዘለውሉ ቦታ ድማ ይበፅሕ ብቕልጡፍ ድማ ረይ ንብሌክ ንኸንቅሓ ብምባል CPR ክህባ ይጅመር ኮይኑ ግና እቲ ህንፃ ምውዳቑ ይቕፅል ቤን ኣብ ጥቕኡ ብዝረኸቦ ዕንፀይቲ ነቲ መስትያት ንምስባር ይፍትን ኢማ ድማ ብደገ ኮይና ቤን ነቲ መስትያት ንምስባር ክፅዕር ከሎ ትምልከት ብቕልጡፍ ድማ ነታ ጀለባ ብምዛር ብናህሪ ናብቲ ህንፃ ትዝውራ እቲ መስትያት ሴራ ድማ ተኣቲ ሽዑ ኩሎም ናብታ ጀልባ ምስ ተሳፈሩ ኢማ ነታ ጀልባ ብናህሪ ትበግሳ እቲ ህንፃ ምፍራሱ ቐፂሉ ይወድቕ ኮይኑ ግና በታ ጀልባ ንቑሩብ ኣምሊጦም ይወፁ ረይ ጓሉ ንኽትነቅሕ CPR ሂብዋ እናሃለወ ብዘይ ምንቅስቓሳ ኣዝዩ ብምሕዛን ኢማ ድማ ተስፋ ብምቑራፅ ምብካይ ትጅምር ረይ ነዚ ምስ ረኣየ ደጊሙ ንብሌክ CPR ክህባ ይጅምር ኣብዚ ሰዓት ድማ ብሌክ ትነቅሕ እሞ ኩላቶም ብሓጎስን ብእፎይታን ይተሓቋቐፉ ብድሕሪ እዚ ድማ ናይ ኣሜሪካ ምክልኻል ሰራዊት ረድኤት ወሃብቲ ኣካላትን ኣብቲ ቦታ ተረኺቦም ነቶም ብሂወት ዝተረፉ ረድኤት ክህቡ ከለውን ከምኡውን ነቶም ሂወቶም ዝሰኣኑ ዝተገበሩ መዘከርታታት ይረኣዩ ኣብ መወዳእታ ድማ ረይን ስድርኡን ምስ ቤንን ኦሊን ብምዃን ነታ ከተማ ብርሕቐት ክርእይዋ ከለዉ እቲ ፊልሚ ኣብዚ ይውዳእ ካልኦት ከምዚ ዝኣምሰሉ ሓፀርቲ ፊልምታት ንኽበፅሕዎም ነዚ ቻናል ሳብስክራይብ ብምግባር ቤተሰብና ይኹኑ ክሳብ መወዳእታ ስለ ዝተኸታተልኩምና ድማ ካብ ልቢ ነመስግን ሰናይ ጊዜ